ሕራይ ክቡር ፕሬዚደንት፣ ኣብ ናይ ዝሓለፈ ጽምብል ናጽነት መደረኻ ቅዋም ምንዳፍ ክጅመር እዩ ኢልካ ነይርካ። እዚ ብልክዕ እንታይ ማለት እዩ? ኣብ 1997 ዝጸደቐ ቅዋም እውን ከም ዘሎ ብግምት ኣእቲኻ ማለት እዩ። ክሳብ ሕጂ ኸ እንታይ ዝተወስደ ስጉምቲ ኣሎ? የለን፣ ከም ዘየሎ ኩሉ ሰብ ስለ ዝፈልጦ ናይ ቀደም ቅዋም ነይሩ፣ መይቱ ተሲኡ ኣሎ ክብለካ ኣይደልን እየ። ግን ኣብ ውሽጢ 15 ዓመታት ንህላዌና፣ ንልኡላውነትና፣ ንዕብየትና፣ ንልምዓትና ከጋጥሙና ዝጸንሑ ብድሆታት ኣነ ከምዚኦም፣ ከምዚኦም፣ ከምዚኦም ኢለ ንመማኻነይ ከምጽእ ኣይደልን እየ። መብዛሕትኡ ናይ ፖለቲካ ገስጋስ ጉዕዞና ብኸምዚ ዝኣመሰለ ዕልቕልቓት ናይ ደገ ምትእትታዋት፣ ሓንሳእ ህቦብላ፣ ሓንሳእ ማዕበል፣ ሓንሳእ ሓጹራት፣ ዕንቅፋታት እናተፈጥረ ስለ ዝኸደ መይቱ እዩ ከይተኣወጀ። ብዙሓት ምናልባሽ ቅድሚ ዓሰርተ ክንደይ ዓመታት ናይ ኤመርጀንሲ ኣዋጅ ዘነውፅእ፣ ናይ ህፁፅ ግዜ ኣዋጅ ዘነውፅእ ዝብሉ ነበሩ። ሕጂ ምናልባሽ እንታይ ይብሉ ኣለዉ ካልእ ነገር እዩ። ግን ብግብሪ ኣብ ባይታ ከይኣወጅካ ዝሞተ ሰነድ እዩ። ምእዋጅ የድልየና ነይሩ ዶ? ክንእውጅ ከየድልየና ድዩ? ሕጂ እንታይ እዩ? ኣብ ጎናዊ ርእስትታት ኣቲኻ ኢልካ ናይ ቆይቆይ መኣዲ ምፍጣርሲ ትርጉም የብሉን። ብዮም ንሕና ኪንኡ ኢና። ኣብ ከምዚ ኣመሰለ ትርኪ ምርኪ ትርጉም ዘይብሉ ርእስቲ ኣቲና፣ መን ነዲፍዎ፣ ከመይ ገይሩ ተነዲፉ፣ እንታይ እቲ ትሕዝትኡ፣ ናበይ ገጹ ደምርሕ ይበሃል። 15 ዓመታት ብዙሕ ነገር ተማሂርና ኢና። ዋላ ንፖለቲካዊ ብስለትና ንዓና እውን ብዙሕ ነገር ተማሂርና ኢና። ኣብ ዝሓለፈ ክንደይ ዓመታት ኣካይዳናስ ሕጂ ዘለና ንቕሓትን ሽዑ ዝነበረና ንቕሓትን ሽዑ ዝነበረና ሃንቀውታ ምናልባት ብስምዒት ብድልየት ብዙሕ ነገር ኣርእዩ ክኸውን ይኽእል። ሕጂ ግን ዝያዳ በሲልና ኢና። ስለዚ ካብ ዝሓለፈ ተመክሮ ዝተማሃርናዮ ትምህርቲ ኣብ ግምት ኣእቲና ነዚ እንብሎ ዘለና ንሓዋሩ ተቐዲመ ክጠቕሶ ዝጸናሕኩ ኣብ ውሽጢ ሕብረተሰብ ሰብ ንዘሎ ወይ ኣብ ውሽጢ ሃገር ንዘሎ ናብ ዓይነት ህይወት ናይ ህዝቢ ናይ ነፍሲ ወከፍ ዜጋ ንምቕያር ዝሕግዝ ንዝኾነ ይኹን ጋግ ዘጽብብ ጥራይ ዘይኮነስ ዝኾነ ጋግ እውን ከይፍጠር ምእንቲ ዘረጋግጽ ስርዓተ መንግስቲ ክህሉ ክእል ኣለዎ። ንዕኡ ዝቖመ ሓደ ኣካል ኣሎ፣ ተኣዊጁን ኣይተኣወጀን ካልእ ኣርእስቲ እዩ። ግን ዋና ነገር እቲ ስራሕ እዩ። እንታይ እዩ ክገብር፣ ከመይ ገይሩ እዩ ዝሰርዖ፣ እንታይ መጽናዕትታት እዩ ዘካይድ፣ እንታይ ዓይነት ንድፊ እዩ ከቕርብ፣ ከመይ ገይሩ እዩ ዘቕርቦ፣ ክንደይ እዩ ክወስደሉ። ብዙሕ ዓውዓው ኢልካ ንሃልኪ ወይ ንፒኣር ወይ ድማ ንዕላቓት ዓማ ዝዝረበሉ ርእስቲ ኣይኮነን። ክውንነትና ጸቢቕና ስለ እንፈልጦ ዓውዓው ከይበልና ኢና ንሰርሕ። እቲ ኣብ ናይ ናጽነት መዓልቲ ዝገለጽክዎ ከኣ ኦረዲ ማለትሲ ንዕኡ ዝቖመ ኣካል ኣሎ። ምስ ተሓበረካ ዳሕራይ ከይድካ ቃለ መጠይቅ ከተግብሮም ትኽእል ኢኻ። እንታይ እዩ ስርሖም፣ እንታይ እዮም ክገብሩ፣ ከመይ እዮም ገይሮም ዝሰርሑ፣ ንገዛእ ርእሱ ብከምዚ ግበር ከምዚ ትግበር ዝውዳእ ዘይኮነ ሓደ መንሃጅየ ሜቶዶሎጂ ኣሎ። ከመይ ጌርካ ንዕኡ እቲ ሰነድ ተዳልዎ፣ መዓስ ክዳሎ እዩ፣ ከመይ ገይሩ እዩ ዝሰርሕ ዝብለካ ዘለኹ እቲ ቁም ነገር ንዓይ ዝረኣየኒ። እቲ ናይ ቀደም ስለምንታይ፣ ከመይ፣ መን እዩ፣ ከምዚ ዘይኮነ ንሱ መዓልቱ በሊዑ እዩ። እዚ 15 ዓመታት ዝሓለፍናዮ ኸዓ ብዙሕ ነገር ርኢና፣ ብዙሕ ነገር ተማሂርናሉ ስለ ዘለና ካብኡ ብዝበለጸ ወይ ንመጻኢ ዘካይደና ኤንድ ይኮነን ንገዛእ ርእሱ ሚንስ እዩ። ናብዞም ኣቐዲመ ክጠቕሶም ዝጸናሕኩ ዓበይቲ ዓበይቲ ዕላማታት ዘምርሕ ኣብ ውሽጢ እዚ ህይወትን ግዜን ረሃጽን ተኸፍለሉ ሃገር ንመጻኢ ናበይ ገጹ ክኸይድ ይኽእል፣ ናብኡ ከብጽሓካ ዝኽእል ስርዓት ኢኻ ተብል ዘለኻ። ነቲ ስርዓት እንትርእሱ ናይ መወዳእታ ዕላማ ስለ ዘይኮነ፣ ከይተሃንጤኻ ከይተሃወካ ሃዲእካ ዝስርሓሉ ስለ ዝኾነ ሰዓቱ ቆጺሩ ዝኸይድ ዘሎ መስርሕ እዩ። ምናልባሽ ኣብ መጻኢ ዝረበሉ ከኣል ክኸውን ብዝሰፍሐ ንናይ ናጽነት በዓል ምናልባት ከም ኣመት ተጠቒሱ ነይሩ። እንታይ ማለት እዩ? ከመይ ማለት እዩ? ናብ ናይ ቆይቁ መኣዲ ክንዕደም ኣይንደልን ኢና። ንሃና ውሽጣዊ ናህና ናይ ገዛእ ርእስና ጉዳይ እዩ። ንናይ ደገ ሃልኪ ኢልና ነዳልዎ ሰነድ ኣይኮነን። ወይ ድማ ንናይ ደገ ባህጊ ከነዕግብ ወይ ከነዕግስ ኢልና ነዳልዎ ሰነድ ኣይኮነን። ንዓና ንወለዶታት ዝኽፈል ዝኸፈልናሉ እሞ ንመጻኢ ናብ ንደልዮ ባይታ ወይ ናብ ንደልዮ መድረኽ ከብጽሓና ዝኽእል ሰነድ ምድላው ስለ ዝኾነ፣ ናይ ዝኾነ ፍቓድ ወይ ናይ ዝኾነ ምትሕብባር ዘይንደልየሉ ጉዳይ ስለ ዝኾነ፣ ብዘይ ዓውዓው ብግብሪ ግን እቲ ዘድሊ ምድላዋት፣ ዘድሊ ምቅርራባት ወይ መጽናዕቲ ተኻይድሉ፣ እቲ ሰነድ ክዳሎ እዩ። ሰነድ ኩሉ ሰብ ክፈልጦ ዘለዎ፣ ኩሉ ሰብ ክርድኦ ዘለዎ። ምኽንያቱ ንሓደ ንኽልተ ንዓና ወይ ንጸቢብ ጉጅለታት ተባሂሉ ዝጸሓፍ ሰነድ ኣይኮነን። ዝኾነ ሰብ ብዛዕባ ስርዓተ መንግስቲ ክዛረብ ከሎ ኸኣ ናቱ ናይ ገዛእ ርእሱ ውልቃዊ ረብሓታት ወይ ጸቢብ ጸቢብ ረብሓታት ኣብ ግምት ኣእትዩ ዘይኮነ፣ ንወለዶታት ንቕድሚ ሕጂ ንድሕሪ ሕጂ ዘዳሎ ሰነድ እዩ። ቁርኣን ወይ ወንጌል ዲኻ ከተቕርበሎም? ከምኡ ዝበሃል ነገር የለን። ግን መድረኻት እዮም። ናይ ሓደ ሕብረተሰብ ኣመዓባብላ መድረኻት ኣለዎም። ብክንደይ ዓመት ትቆጽሮም እቶም መድረኻት ካልኦት እዮም። እዚ ሰነድ እዚ ናይ መወዳእታ ኣበር ዘይብሉ ውርጹጽ ሰነድ ክኸውን ኢሉ ዝሰርሕ ሰብ የለን። ነዚ ሕጂ ዘለናዮ፣ ነዚ ቀረባ ዝረኣየና ዘሎ ኣድማስን ዝሰርሕ ሰነድ ግን ኩሉ ክእል ኣለዎ። ሽዑ ከመይ ጌርካ ተማዕብሎ፣ ከመይ ጌርካ ተመሓይሾ፣ መብጽሒ ሚን ስለ ዝኾነ ኸኣ ውዱእ እዩ ተባሂሉ ዘይኸይድ፣ እናተመሓየሸ ዝኸይድ ምዃኑ ጥራይ ንግዚኡ እንተተረዳእና ኣኽለና እዩ። ኣበርክቶ ክገብር ይኽእል እየ ዝብል ወዲ ሃገር ዝኾነ ኣበርክቶ ክገብር ይኽእል እዩ። ከመይ ገይሩ እዩ ኣበርክቶ ዝገብር? ሕጂ ትማል ኣብ ናይ ናጽነት መዓልቲ ስለ ተገልጸ ዘይኮነ ክስርሓሉ እውን ጸኒሑ። ብዙሓት ተበግሶታት ዝወስዱ፣ ከምዚ እንተኾነ፣ ከምዚ እንተኾነ ኢሎም ወረቓቕቲ ክሰዱ ወይ ሓሳባቶም ከቕርቡ ዝጸንሑ ብዙሓት እዮም። ድሕሪት ተመሊስና ንሪኦ። ሕጂ ግን ናብ እዚ ዝብሎ ዘለኹ ሓድሽ ምዕራፍ ወይ መሰጋገሪ መድረኽ ንኣቱ ስለ ዘለና፣ ሶበር ወይ ድማ ሃዲእና፣ እንታይ ዓይነት ስርዓት እዩ ዘድልየና ኢልና፣ ይሂን ምሂን ኢልና ንኹሉ ህዝቢ ዝውክል መሰጋገሪ ስርዓት ምስኣል ወይ ምንዳፍ እዋኑ ኣኺሉ ስለ ዝኾነ፣ ብኡ ኣጋጣሚ እየ ተዛሪበ። እዚ ኸዓ ምናልባት 6 ወርሒ ጌርና ኣለና። ሓደ ኣካል ቆይሙ ኣሎ። ከመይ ገይሩ ከም ዝሰርሕ ቀስ ኢልና ንዛረበሉ ኢና ማለት።